ይሰወጥኩም። ይሰወጥኩም እቶም ኣደ ዘላትኩም። ይሰወጥኩም እቶም ሓብቲ ዘላትኩም። ይሰወጥኩም እታ ሰበይቲ ዘላትኩም። ይሰወጥኩም እቶም እግዚኣብሔር ሂብኩም ጓል ዝወለድኩም። ይሰወጥኩም ቃንዛ ናይዛ ህፃን እናረአኹም ከምዘይረአኹም እናሰማዕኩም ከምዘይሰማዕኩም ኮይንኩም ቃንዛኣ ከይገደሰኩም መንጌሩ ወኢልኩም ከተጻሪዩ ህርድግ ትብሉ ዘለኹም ሰብኣውነትኩም ዝሸጥኩም ካብዚ ንላዕሊ እንታይ ዓይነት መርትዖ ተናድዩ ኣለኹም? ብዘይ ሓብቲ ክትኮኑ ትኽእሉ ኢኹም። ብዘይ ሰበይቲ ክትነብሩ ትኽእሉ ኢኹም። ብዘይ ኣደሞ መዓስ ተወሊድኩም? እቲ ዓይኒ ዝፈጠረ ዘይርኢ ዝመስለኩም? እቲ እዝኒ ዝፈጠረ ዘይሰምዕ ዝመስለኩም? ኡይ በሉ ሕጂ ፅባሕ ከይድገም ኣባኹም። እንተ ዘይኮነስ ዘርአይ ኣይግበሮ ዘርእኹም ኢለ ኸፋነወኩም። ሰብ ነቲ ዝዘርኦ ንኡኡ ኸዓጽዶ እዩ እሞ ኣይትጠበሩ ኣምላኽ ኣይዕሾን እዩ። ገላትያ ምዕራፍ 6 ፍቕዲ 7።